cannot express. I mean, how can you stop that goal? Quickly, James says, that's Pablo Rodgers. Ronaldo! Unbelievable! This is a team that refuses to buckle. Been a bit erratic this year. Magical. This one drops in. And forget erratic. It's ecstasy. Astonishing! This is not just a dream, it's a wet dream of orgasmic proportions. For Bale, it's on his right. Hangs it up for Ronaldo. Oh, magic! Settles, shoots, scores! Cristiano again! And he vaporizes the defenders! A beautiful set! سلام تخاطرت وقع سبورت كما كأنكم مساهم زلكم المتصقعي بياني كم تلومد لوم خا أحد زعبا حيزلكم متسئل له كريستيانو رونالدو نبوس برو ليك زبلي إذا ما دبزي بزيناتكم متبعا دقفن كعبن كم عبدنا يكلني مو لايك شير سبسكرايب بمقبار كتتبعونا محسنكم بغطاء نعم مدبي كبلكم. What a hit! David James stood like a statue, and already United are 2-up, both from Cristiano Ronaldo. Well, you look at David James, you hold your hands up and you say, unstoppable. رونالدو دو سانتو ألفيرو أتي كاب تحت من نوابروز نورم سدرا بيت استول دمو نايد خدمتي وطو بخص أبريك الوط عاتيقو استلعلى بورتغالاوي لومي كم حلمو ورن الحلمو اتقدامي بليونر كونز بقى تصاوت هيكوس أبري إذا بليزبن بورتغال انصباريقو أما مانشستر يونايتد عد إنجليز زدمغه أب ريال مدريد سبانيا زنقس كوهب علمنا كريستيانو رونالدو كم قالوا نا أوروبا سرحي زازيمة بمبال أب الساعة زي نحدش تاريخ نخالق بدو أب سعودي بروليك مسكلب النصر أم تصوات يركب أب تمسكلب النصر كونترات استفرارون لجزي 5 حبرة نعمت كل 300 مليون دولار اندا تخفله كتصاوتي كتامو أمبير دولو إذا كل 300 مليون دولار إذا مالت دحري تاكس مخانين قلنا كلب النصر بتن ورق أوين أجارو عوتات نهم صالات رايدي خفل ويسكينيو زخيرا بركتو خلو ويو كم نذكره أب تريو ناب كلب النصر تسجاجيرو دحرتي نايفرق سيزن تصواتا مغبارو متصواتو ጋዜጠኛ ቃለም ተገራቱ ለኔራ አክቹዋሊ ጋዜጠኛ እታ ኣብቲ ክርስቲያኖ ሮናልዶ ተጻዋታይ ክለብ አልነስር ምዃኑ ብወግዕ ዝተሓበረሉ መዓልቲ ነቲ መደብ ዝመርሐት ሓንቲ ካብ ዓበይቲ ጋዜጠኛታት ናይቲ ዓዲያ ሶ ዓፂር ቃለም ተገራቱ ለኔራ ካብ ሓፂር ቃለም ተገራ ድማ ምስቲ ናይ ሎሚ ኣርእስትና ዝተኣሳሰር ገለገለ ሕቶታት ዝሓተተቶ ምስ መልሱ ክብኸም ዝስዕብ ዳሊልኩም ኣለሁ ጋዜጠኛ ከምዚ ኢላ ሓቲታቶ ክርስቲያኖ እስኪ ዘክር እታ ቀዳመይቲ መዓልቲ በዝና ሜዳ ዘውፅእ ገለርያ ታነል ኣቢልካ ናብቲ ንዓኻ ንምቕባል ተዳልዩ ዝነበረ ፅምብል ንምእታው ምስቶም ናብ ስዑድ ዓረብ ብዓብዩ ናብ ክለብ ኣልነስር እንኳዕ ብድሓን መፅኻ ንኹሉኻ ፅበይ ኢኻ ዝነበሩ ኣሽሓት ደገፍትኻን ፈተውትኻን ፊት ንፊት ንኽትራኸብ ክትስጉም ከለኻ ዝነበረካ ስምዒት ከመይ ትዝክሮ رونالدو خمزي لمليسو حقا مزراب قرب تصاوت تسمعني إذا ستاديوم كاب صامصات مليو مسدرا بيتي انيره ازي طعم زخري نعاي تراي زي كنا نتم مستقبلون في الاغاطام منبري اذا امن بزيك العالم كن سابرايز كويني بتا معلتي اب هيوتي بفولي كاب ناكو اسغري هيوتي حنت خابتن زبل صافولي تذكرته موتاته غازيتنيا اب سعود عرب متصوات كما يرخيبكايو دقفتي تحت أرضي كلتن بقعة تتصاد 5 تصبح غير صنيحك رونالدو بزعبا زلي كنت تزارينا بلقى تصبق ليكي تودادر نتالو بلصات غانتاتات الوا نفعات عربيان تصاوتون الو ግን كعابير لزخل عبيت عدلاتكم زلو يرعيني نابنت ديانو فار سيستم كالناش نغراتن بقطف محياس زليوم مسلني انا بزحقوس يزلخو ገና ካኩሌ ከናቴ ርዲት ተخسرح ዘለዎ ነገራት ወጻል ተተሰሪሑ ኣብ ዝመጽእ ቀረብ 5 ዓመታት ሳውዲ ፕሮ ሊግ ኣብ ዓለም 5 ደረጃ ክስራዕ ጋዜጠኛ ካብ ስዑድ ወጻ ዘለዎ ሰባት አይፈልጡን ይኾን ግን 80 ሚታዊ ካብ ህዝብ ስዑዲ ወይ ብምጽዋት ወይ ብምስታት ወይ እውን ብምክትታል ምስ ኩዕሶ እግሪ ዝተኣሳሰረ እዘን ስዑዲ ናይ ኩዕሶ እግሪ ሃገር ያለው ይብላ ሮናልዶ
ናይ ስዑድ ደገፍቲ ናይ ብሓቂ ፍቅሪ ኩዕሶ እግሪ ዘለዎም ኩዕሶ እግሪ ኣካል ህይወቶም ይምበልኩም ጋዜጠኛ ብዙሓት ዓበይቲ ተፃወቲ ስሞም ምስ ሳውዲ ፕሮ ሊግ ይለዓል ኣሎ ነቶም ናብዚ ሊግ ንምምፃእ ዝሓስቡ ወይ ኣሰርካ ተኸቲሎም ኣብ መደብ ዘለዉ ተፃወቲ እንታይ መልእኽቲ ኣለካ ሮናልዶ ከዋኽብቲ ተፃወቲ ይኹኑ ወይ ዓብሽም ዘለዎም ተፃወቲ ብሓፈሻ ንኩሎም ተፃወቲ ብድሓን ምፁእ ይብሎም ክኸውን እዚ ሊግ ክዓቢ እዩ ዕድመ ገዳሲ ይኮነን ዓበይቲ ይኹኑ ንኣሽቱ ተወዳደር ተፃወቲ ምዃኖም ጥራይ እቲ ዘገድስ እዚ ቃለ መጠይቅ ከም ዘተንብሆ ሮናልዶ ነቶም ናብ ሳውዲ ፕሮ ሊግ ክውዕዙ ዝድለዩ ተፃወቲ ኣርኣያ ኮይኑ ክመርሖም ዓቢ ፅልዋ ክፈጥር ከም ምዃኑ ዓይኒ ዓለም ናብቲ ሊግ ብዓቢኻ ናብ ስዑድ ዓረብ ከዝውር ብዕላማ ዝተመርፀ ጅግና እዩ ምናልባት ኣብቲ ሕሉፍ ኬርየር ናይ ክርስቲያኖ ሮናልዶ እንተደኣ ርኢና ካብ ሊዝበን ናብ ማንቸስተር ዩናይትድ ምስ መፀ ኣዝዩ ዓቢ ተቐባልነት ዓቢ ኣድህቦ ዝረኸበ ተፃዋታ እዩ ምናልባት ኣብ ማንቸስተር ዩናይትድ እንተዘይተጋጌ ካብ 5 ዓመት ንላዕሊ ኣይፀንሐን ግን ኣብ ማንቸስተር ዩናይትድ ክርስቲያኖ ከመይ ይዝከር እንተደኣ ኢልና ካብቶም ንልዕሊ 10 ዓመታት ዝተፃወቱ ተፃወቲ ንላዕሊ ብፍሉይ ዝዝከር ተፃዋታ እዩ ንምንታይ እንተደኣ ኢልና እቲ ዝነበሮ ፍሉይ ብቕዓት ብኩሉ መዳይ ማለት እዩ ከም ተፃዋታይ ኣዝዩ ብሉፅ ፃዕረኛ ታለንትድ ሸቶታት ዘመዝግብ ካብቶም ኣብቲ ናይ ኩዕሶ እግሪ ሪቮሉሽን ድማ ብዊንግ መፅኦም ብዙሕ ሸቶታት ከመዝግቡ ዝኽኣሉ ተፃወቲ ወይ ድማ ኣብቲ ናይ ኩዕሶ እግሪ ለውጢ እቲ ዝረኣናዮ ፍሉይ ቅዲ ሒዙ ድመፀ ተፃዋታ እዩ ስለዚ ኣብ እንግሊዝ ዝፈጠሮ ፅልዋ ቀሊል ኣይነበረን ምስ ማን ዩናይትድ እውን ትኽዕወቶ ዝግብኦ ኩሉ ዓወታት ተዓዊቱ እዩ ሰዓት እቲ ፕሪምየር ሊግ ቻምፒየንስ ሊግ ኩሉ ዓበይቲ ዓወታት ተዓዊቱ እዩ ሶ ዓብ ፅልዋ ዝፈጠረ ተፃዋታ እዩ ኣብ እንግሊዝ ክንዝክሮ ከለና ማለት እዩ ብድሕሪኡ ኸ ናብ እስጳኛ ምስ ከደ ናብቲ ዓባይ ጋንታ ሪያል ማድሪድ ምስ ከደ ኸኣ ኣብ ሪያል ማድሪድ بعواتات بكل نجار زلا مقلو زمني جاستون من البحث كريستيانو كم حرخبتهم قبل على نتقصم بيلا مارادونا ميسي رونالدو إلنا نتقصم ناي عالمنا نجاوس كعس أجري خون كابز جورو ريال مدريد جز حلفه زمني يبل أنا سو أبوزنا برو تصلوا خاني بفلاي لما ميسي أب بارسلونا مستمنبارو أمونغو خلتي أمزنا برا بخو كله انتناوي اللخن وددرن أقاربو ناي أفكار تخص أجري ملو بملو نابس أنيا كون دجبرة حدا كابتون قدستي ناي لا ليغا أيكون ويدماني صلوتي سبات ويدما تتصاوتي نيرو سلازي أب إسبانيا زنبروشن بعالم درجاون عايشو زلوا تتصاوتاي إزي دما غيرو مالتي من البات ناي كريستيانو رونالدو فريزو بلو ولا بتمحبراو ميدياون أزي عوت سبي أو إنستغرام لعليو فلورز دارجا زلوا مثلاً لعلي فرق مليون أجي I think 600 مليون ون بسيحي وحليفو ونفوني كندوزا أكل صعابي زلوا تصاتاي سو حنتي بوست دبلا حبريتاسي بحادة جزي نابز كندوزا أكل بزحي سواء كتبت سحت خليها مالتي سلازي كريستيانو رونالدو سقيلو أيقوانا تمريتو ناب ساودي بريرلي خيد بدحري وين كم تزرعنايو فلتينا كالتشو إيطاليا سيريا إيطاليا سي أبفلاب تسعاتات تي زبالة سليجي نيرو كنبل ندفرينا بدحريو جن أبز غربا عمتات جن بقطبا ببوزح من قدي كورد رينا إناتليك ترى أي نتدما أزي وريديو كريستيانو ناب جوفنتوس سابستسجاجرو لبزيجن كساب كندي ترى أي نت نايتي ليج عبين يرو كساب كندي ببوزح من قدي تليك تمليسو نيرو ذكرينا مالتي سو كريستيانو تزفترو تصلوا قليل ايكونه بدحريو كم تزرعنايو ناب مانشستر يونايتد
تمليسو ምናልባት ታሪክ ንፈልጠይና ናብ ማንቸስተር ሲቲ ክኸይድ እንዳተባሃለ እንከሎ እዩ ኣብ መወዳእታ ሰዓት ብደወል ናይ ፈርግሰን ናብታ ተቐናቃኒቱ ጋንታ ዝኾነት እሱ ከም ናይ ማንቸስተር ተጻዋታይ ስለ ዝፍለጥ ናብታ ተቐናቃኒቶም ዝኾነት ጋንታ ክኸይድ ከም ዘይብሉ ናብ ማን ዩናይትድ እውን ክመጽእ ከም ዝኽእል ነቲ ሓሳቡ ቀይሩ ናብ ዩናይትድ ዘበለሉ ሰዓት እዚ ኢኒር ትጋጣሚ ኮይኑ ግን ዩናይትድ ከም ጋንታ ኣብዚ ዝሓለፈ ዓመታት ኣብ ጽቡቕ ስጉሚ ዘላ ጋንታ ኣይኮነትን ከምዚ አይ ቲንክ ሎያል ንምዃን እዩ ናብታ ጋንታ ከይዱ ኮይኑ ድስምዓኒ ምናልባት ናብ ሲቲ ከይዱ ነይሩ እንተዝኸውን እቲ ታሪክ እንታይ ምኾነ ኢልካ ትሓስብ ኢኻ ምክንያቱ እቲ ሲቲ ኣብ መንገዲ ዓወት ዘላ ጋንታ መንገዲ ዓወት ዘላ ጋንታ ከም ምዃና መጠን ድማ መሊሱ ሮናልዶ ኣብታ ጋንታ ተወሲኹ ክፍጠር ዝኽእል ነገር ይረኣየካ እዩ ሶ ንሱ ግን ናብ ማንቸስተር ዩናይትድ ክኸይድ መሪሱ ኣብ ሰዓት እቲ ኣብ ቀዳማይ ዓመቱ ከኣኒ 20 ልዕሊ ሸቶታት ኣመዝጊቡ ከም ተጻዋታይ እሞ ምስቲ ዕድመ ምድፍኡ ዘይመዛዘን ኣበርክቶ ገይሩ ኣብታ ጋንታ ኣብ ዝቐጸለ ዓመት ግና ምስ ምምጻእ ናይ ቴንሃግ ኣብታ ጋንታ ተጻብኦ ዲና ክንብሎ ወይ ድማ ዘይምርዳእ ኣጋጢሙ ክሳብቲ ዝረኣናያ ድማ ኣብ 80 ጀዓተን አይ ቲንክ ኣብቲ መወዳእታ ደቃይቕ ንክርስቲያኖ ቀይሩ ከእትዎ ፈቲኑ ንሱ ኣይ ተቐበሎን ነፂግዎ ናብ መቐየር ክዳን ከኣቱ ርኢናዮ ብድሕሪኡ እውን ከምኡቲ ትምትልላኽ ቀፂሉ ማለት እዩ ምናልባት እቲ ተጻዋታይ ካብ ጋንታ ኣይዓብን እዩ በዓል ክርስቲያኖ ሮናልዶ ሊዮኔል ሜሲ ግን ብኸምኡ ጥራይ ክትጥምቶም ትኽእል ኣይኮኑን ከም ተጻወቲ ድሰርሕዎ ኣብቲ ናቶም ኬሪየር ድሰርሕዎ ስራሕ ትሰርሕዎ ብራንድ ካብተን ጋንታታት ዝርእሱ እውን ኣይኮኑን ማለት እዩ ማለት ትዝፈጥርዎ ጽልዋ ንዝክር ኢና ሊዮኔል ሜሲ ናብ ፒኤስጂ ምስ ከለስ ኣብ ውሽጢ መዓልታት ሰዓታት ክሳብ ክንደይ ትፈለወር ናይ ፒኤስጂ ከም ዝዓበየ ርኢና ኢና ሶ ክንዱ ዝኣኽሉ which means እንድሕር ዳኣነቶም ኣፍቀርቲ ኩዕሶ እግሪ ኣብ ዓለም ዘሎ ኣፍቀርቲ ኩዕሶ እግሪ እንተደኣ ኢልናሲ ተኸፋፊሎም ኣብ ክልተስ ወይ ንክርስቲያኖ ወይ ንሜሲኦም ዝድግፉ ሰዓብቲ ናቶም እዮም ስለዚ ካብቲ ምናልባት ንሓንቲ ዓባይ ጋንታ ንበል ንማንቸስተር ዩናይትድ ኣርሰናል ቸልሲ ወይ ባየር ሙኒክ ፒኤስጂ ባርሴሎና ማድሪድ ገለ ደገፍቲ ይህልዎን እዮም ግን ብጀካቶም እታ ጻወትላ ጋንታ ጥራይ ደይኮነሲ እቶም ናይ ዓለም ናይ ኩዕሶ እግሪ ኣፍቀርቲ ንባዕሎም ኣብ ክልተ ተኸፊሎም ነዞም ክልተ ተጻወቱ ዝድግፉ እንተደኣ ኮይኖም ልዕሊ ተን ጋንታታት ጽልዋ ዘለዎም ተጻወቱ እዮም ስለዚ እቲ ሰዓት እቲ ቴንሃግ ኣብ ልዕሊ ሮናልዶ ዝተኸተሎ ኣካይዳ ቁኑዕ ነይሩ ድዩ ኣይነበረን ንዓይ ቁኑዕ ኣይነበረን ምክንያቱ ከምዚ ምስ መን ተጻዋታይ ኢኻ which means ትግዜ ተቐይሩ ኣይኮነን ክርስቲያኖ ሮናልዶ ከም ተቀደም ሓደ ግዜ ሞሪኖ ክዛረብ ሰሚዕና ኢና ማሕበራዊ ሚድያ ዘመሓድሮ ኩዕሶ እግሪ ኢልዎ ማለት እዩ ሶ እቶም ተጻወትቲ ብዙ ግዜ ዝደለው ኣዝዮም በሽቃጣት መሓዝ ምክንኻን ዘድልዮም እዮም ስለዚ ኣብ ከምዚ ኣጋጣሚ ንክርስቲያኖ ኣብ ርእሲ ክርስቲያኖ ዝተወሰደ ስጉምቲ ኣብ ማንቸስተር ዩናይትድ بعين ኩዕሶ እግሪ ክትጥምቶ ከለካ ብልክዕ ቁኑዕ ኣይነበረን ኦኬ ክርስቲያኖ ብድሕሪኡ ዝወሰዶ ስጉምቲ እንተርኢና እውን ክሳብ ክንደይ እዩ ናቱ ዕብየት ናቱ ጽልዋ ምስ ፐርስ ሞርጋን ቃለ መጠይቅ ክገብር ክውስን ከሎስ ባዕሉ ፐርስ ሞርጋን ከም ተዛረቦ እንታይ ኢሉ ክርስቲያኖ ባዕሉ ደው ኢሉ እዩ ቃለ መጠይቅ ክገብር ከም ዝደሊ ነጊርዎ ነቲ ቃለ መጠይቅ ክገብር ከሎ ከዓ ዝኾነ ተጻዋታይ ሓደ ነገር ክገብር ከሎ ኤጀንት ናቱ ክፈልጥ ኣለዎ ወይ የፍልጥ ገለ ይዘራረቢ ዋላ ሓደ ሰብ ዝፈልጥ ኣይነበረን ብጀካ ጆርጂና ሰበይቱ ማለት እዩ ስለዚ ነዚ ቃለ መጠይቅ እዚ ፐርስ ሞርጋን ከዓ ክርስቲያኖ ሮናልዶ ዝኣክል ባዕሉ ቃለ መጠይቅ ክገብር ደልየሎ ክብሎ ከሎ ንዑ ሰርፕራይዝ እዩ
which means ፔርስ ሞርጋን ምስ ሮናልዶ ዘለዎ ምትእስሳር ምናልባት ንፈልጦ ኢና ኣዝዩ ደጋፊኡ ናብ ዕርክነት ዝኸደ ምቅርራብ ዘለዎም ሰባት እዮም ፔርስ ሞርጋን ከዓ ኩሉ ግዜ ስለ ክርስቲያኖ ሮናልዶ ድጣበቕ መደባት ናይ ፔርስ ሞርጋን ናይ ኩዕሶ እግሪ ጥራይ ኣይኮነን ኣብ ብዙሕ መድያት ኣትዩ ተነቀፍቲ ዝኾነ ኣርእስቲ ኣልዒሉ ፀላው ዝኾነ ኢንተርቪዋት ዝገብር ጋዜጠኛ እዩ ደን በትጋጣም ድማ ንክርስቲያኖ እታ ዝገበረሉ ኢንተርቪው ንዝክር ኢና ነቲ ውሽጢ ሕጂ እውን ኣዝዩ ዝቀላላዕ ደሎ ፀገማት ናይ ማንቸስተር ዩናይትድ ደርጊሕዎ ማለት እዩ ምናልባት ኣብቲ ሰዓት እቲ ምስትናቱ ንዑ ዝወረዶ ወይ እሱን ኣብ ታጋንታ መንጎ ታጋንታን ኣብ መንጎ ቴንሃግን ዝተፈጥረ ዘይምስምማዕ ምስኡ ተኣሳሲሩ ጃስት ከምዚ ክገብሮ ይነበሮን ኣብ ሰዓቱ ይነበረን ከምዚ ገይሩ ክዛረብ ኣይነበሮን ወይ ከምዚ ናቱ ሽግር ክሽፍን ኢሉ ተዛሪቡ ገለ ተባሂሉ እዩ ግን ተዛሪብ ንምንታይ ተዛሪቡ ዘይገድስ ግን እቲ ሽግር ግን ሓቂ ምዃኑ ግን ሎሚ ብግሉጽ ኣብ ማንቸስተር ዩናይትድ ንሪኦ ኣለና ተጻወቲ ብሚልዮናት ገንዘብ እናፈሰሶም ድሕሪ ቸልሲ ታ ብዙሕ ወጻኢታት ዝገበረት ጋንታ ኣብ እንግሊዝ ዘይኮነስ ኣብ ኤውሮጳ ማንቸስተር ዩናይትድ ግን ተጻወቲ መጽኦም ኣብታ ጋንታ ክመኽኑ ንሪኦም ኣለና ኣሰልጠንቲ መጽኦም ፌል ክገብሩ ንሪኦም ኣለና ኩሉ ሃዋሁ ናይታ ጋንታ ሓደ ክግለጽ ዘይተኸኣለ ወይ ድማ ክብጻሕ ዘይተኸኣለ ኪኖ ኣሰልጣኒ ኪኖ ናይ መወልቲ ዝኾነ ሓደ ዝተሓብአ ሽግር ከም ዘሎ ይረኣየካ እዩ ክርስቲያኖ ከዓ ነዚ ምስ ደርግሖ ነቲ ኣብታ ጋንታ ሓንቲ ለውጢ ከም ዘይፀንሖ ድሕሪ 10 ዓመት ተመሊሱ ድሕሪ ፈርጉሰን እታ ጋንታ ደው ከም ዝበለት ብዙሕ ሓቅታት ዝኮንሎ ወይ ድማ እቲ ንዕኡ ዝረኣዮ ነገር ምስ ገለጾ ክሳብ ክንደይ ጋዜጣታት ወይ ድማ ጋዜጠኛታት ናይ ዓለም ድማ ነቲ ኣርእስቲ ከመይ ተጠቂሞምሉ ንዝክሮ ኢና ክርስቲያኖ ሮናልዶ ኣዝዩ ፀላዊ ተፃዋታይ እዩ ስለዚ ሳውዲ ፕሮ ሊግ ድማ ንክርስቲያኖ ሮናልዶ ክንድዚ ዝኣክል ገንዘብ ከፊሎም ከፃውትዎ ክውስኑ ከለዉ ምናልባት ናይ ኣልነስር ናይታ ክለብ መደብ ኢልካ ዝሕለፍ ኣይኮነን ኪንኡ በቲ ናይቲ ሃገር ኣብ ሰዓት እዚ ተቐንዲ ንጉስ ኣብ 80 ገለ ነገር ናብ 90 ገጽ ዕድሚ ተጸጊዑ ጥዕናውን ስለ ዘይብሉ ብዝግባእ ክመርሕ ስለ ዘይክእል ወዱ መሐመድ ቢን ሳልማን ንስዑድ ዓረብ ዝመርሓ ዘሎ ናይ ክርስቲያኖ ሮናልዶ ምምጻእ ጃስ ምስ ኩዕሶ እግሪ ጥራይ እውን እንድተኣሳሰር ኣይኮነን ምናልባት ኣብቲ ተጻዋታይ ናይ ኣልነስር ምዃኑ ብወግዕ ዝተገለጸሉ ኣጋጣሚ እታ ቃለ መጠይቕ ዝገበረትሉ ዝበልናያ ጋዜጠኛ ነቲ መደብ ትመርሕ ነይራ ዝተጠቐመትሉ መእተዊ እስከ ብሓንሳብ ንርአዮ እንታይ ኣላ ዝኸበርኩምን ዝኸበርክንን ኣብዚ ዓብይ ታሪኻዊ ፍጻሜ ወግዓዊ ምጽምባር ፖርቱጋላዊ ኮኸብ ናይ ዓለምና ዝበለጸ ተጻዋታይ ኩዕሶ እግሪ ክርስቲያኖ ሮናልዶ ናብ ክለብ ኣልነስር ኣብዚ ኣብ ማርዙል ፓርክ ሪያድ ስዑድ ዓረብ ዝካየድ ዘሎ ዓብ ታሪኻዊ ክስተት ተኻፈልቲ ክትኮኑ ዝመጻኹም ኩልኩም ዕድለኛታት እንቋዕ ብሰላም መጻኹም ክብለኩም ዝስምዓኒ ክቱር ሓጎስን ፍሉይ ስምዒትን ወሰን የብሉን እንቋዕ ድሓን መጻኻ ክርስቲያኖ ብምቅላሕ ታሪኻዊ ምስግጋር ናብ ክለብና ክለብ ኣልነስር ታሪኽ ይስራሕ ኣሎ እዚ ምፍራም እዚ ንክለብና ኣልነስር ዝዓበየ ዓወታት ንክትዓትር ዘበራት ዓጋጣሚ ጥራይ ኢልካ ዝሕለፍ ኣይኮነን ኪንኡ ንሊግና ንሃገርና ብዓቢኡ ንመጻኢ ወለዶታትና ኣወዳትን ኣዋልድን ዝበለጸ መንነት ናይ ገዛእ ርእሶም ንክኾኑ ክርስቲያኖ ብኣርኣያነት ነጸብራቕ ክትከውን ኢኻ ክርስቲያኖ ደጊመ ናብ ሓዳስ ክለብካ ኣልነስርን ናብ ሓድሽ ገዛኻ ስዑድ ዓረብን እንቋዕ ብድሓን መጻኻ ዝብል መእተዊ ተጠቂማ ስለዚ ምናልባት እስከ ናብ ስዑድ ዓረብ ከም ሃገር ንፈልጥ ኢና ኣዝያ ሃብታም ሃገር እያ ዓብዪ ናይ ነዳዲ ፀጋ ዘለዋ ሃገር እያ ብቁጠባን ቴክኖሎጅን ምዕብልቲ ሃገር እያ
ብፖለቲካዊ ጂኦግራፊካዊ ዓብጽልዋ ዘለዋ ሓያልን ሕፍርትን ሃገር እያ ብልክዕ ማለት እዩ ይኹን እምበር ምስቲ ኩሉ ብቁጠባ ብፖለቲካ ብኩሉ ሰጉማቶ ዘላ ካልእ ጽቡቕ ዘይኮነ ምስሊ ኣብ ዓለም ክህልዋ ዝገብር which means ምስተን ምዕራባውያን ሃገራት ዘይሰማምዕ ብዙሕ ነገራት ኣለዋ ዲሞክራሲ ዘይብላ ሃገር ምዃና ትግለጽ ብሰብኣዊ መሰል ትሕመ ብዝያዳ በቲ ንደቂ ኣንስትዮ እውን ብዙሕ ናጽነት ዘይህብ ዝነበረ ሰዓት ዝግን ተማሓይሹ ዘሎ ብዙሕ ነገራት ትሕመ ሃገር እያ ልዑል መሐመድ ቢን ሳልማን ድማ ብትእዛዙ ፈጺምዎ ዝበሃል ቀጥለት ናይ ሓደ ጋዜጠኛ ብምዕራባውያን ብዙሕ ክስን ኩነኔን ቀሪቡላ ነይሩ እዩ በዚ ድማ ዓቢ ማለት እቲ ስማ ንምጽላም ብዙሕ ተሰሪሕ እዩ ስለዚ እዚ ነገር እዚ ድማ ክቅጽል ኣይተደልን which means ሱጥራይ ዘይኮነ እቲ ቁጠባ ናይቲ ሃገር እውን በቲ ነዳዲ ጥራይ ክምራሕ ስለ ዘይብሉ ናብ ካልእ ትራንስፎርም ክኸውን ስለ ዘለዎ እዚ ንብሎ ዘለና መንእሰይ ልዑል ሓደ ካብቲ ዝተረድኦ ነገር እንተደኣ ልዩ ኮይኑ ናይ ኩዕሶ እግሪ ጽልዋ ዓብ ምዃኑ ስለ ዝተረድኦ ዓባይ ናይ ቱሪዝም ሃገር ንኽትከውን መጀመርታ እቲ መልክዕን ምስልን ናይታ ሃገር ክቕየር ኣለዎ እዚ ንኽቕየር ድማ ከም ሓደ ከም መሳርሒ ዝተሓሰበ ኩዕሶ እግሪ እዚ ንምግባር ይኸኣኒ ቢልዮንስ ዝኾነ ኢንቨስትመንት ብምግባር ነቲ ሊግ ንምዕባዩ ንምቕያሩ ተበጊሶም ከም ርድኢት ኩዕሶ እግሪ ፍቕርን ሰላምን ዝስብኸሉ ዓውዲ እዩ ስለዚ ንዑ ከም መሳርሒ ክጥቀመሉ ድማ ወሲኑ ስለዚ ነዚ ንምግባር ድማ ነዚ ዓቢ ፕሮጀክት ንምግባር ሓደ መራሒ ነቲ ፕሮጀክት ክመርሕ ዝኽእል ሰብ ተደልዩ ብዓብዩ ዋንጫ ዓለም ንምእንጋድ እውን ሓቲቶም ዳርጋ ድሰለጠይ ድመስል ብብቕዓት ኣብ ንምእንጋድ እውን ኣብ ምድላው ዘለዉ ይመስለኒ ስለዚ ነዚ ኩሉ ነገር ኣብ ግምት ብምእታው እምበር ነዚ ንምግባር ሓደ ዓቢ ብራንድ ዝሃነፀ ልብን ዓይንትን ዓለም ናብኡ ከተኩራ ዝገበረ ኣብ ኩዕሶ እግሪ ኣዝዩ ዕዉት ኣብ ዓለም ብዝና ኣብ ቅድሚት ካብ ዝስርዑ ቀዳሞት ውሕዳት ቀዳሞት ዝኾነ ኮኸብ ክርስቲያኖ ሮናልዶ CR7 ናይዚ ፕሮጀክት ቀንዲ ሕመረት መራሒ ሞተር ክኸውን ተሓርዩ ስለዚ ክርስቲያኖ ሮናልዶ ጥራይ ኣብቲ ኩዕሶ እግሪ ዘለዎ ግዜ ጥራይ ዘይኮነ ብድሕሪኡ እውን ኣብቲ ሃገር ዓብ ስራሕ ክህልዎ ምዃኑ ዋላ ኣብቲ ዝገብሮ ቃለ መጠይቃት ብዛዕባ ኣልነስር ኣይኮነን ዝዛረብ ብዛዕባ እቲ ሊግ ብዛዕባ እቲ ሃገር ገለ እዩ ዝዛረብ ሶ ትናቱ ተልእኾ ጥራይ ኩዕሶ እግሪ ከም ዘይኮነ ይረኣየካ እዩ ሓቅን ምዝራብ ከዓ እቲ ጽልዋ ድሮ ማለት ከምቲ ዝተሓሰቦ ይቕጽል ወይ ድማ ከምቲ ዝተሓሰቦ ይኸውን ከም ዘሎ ንሪኦ ኣለና ማለት እዩ ድሕሪ ክርስቲያኖ ሮናልዶ ናብታ ሃገር ወይ ድማ ናብ ኣልነስር ድሕሪ ምስግጋሩ ኣብዛ ሓፂር ግዜ which means እዘን ዋላ ኳታር ዋላ ናይ ኣሜሪካ ጋንታታት እኮ ጽቡቕ ገንዘብ ይኸፍላ እየን ግን ትበዝሕ ግዜ እቶም ተፃወቲ ሪታየር ኣብ ዝገብሩሉ ዕድመ ኣብ መወዳእታ ምሽ ገንዘብ ክእክብሉ ኣብ ዝደልዩ ዕድመ እዮም ዝኸድዎ ነተን ጋንታታት ሶ ናይ ክርስቲያኖ ሮናልዶ ምኻድ እውን ከምኡ ተቆፂሩ ነይሩ ጃስት በቃ ወዲዩ እዩ ስለዚ በቃ ሪታየር ዝገብረሉ ግዜ ስለዝኣኸለ እዩ ናብ ሳውዲ ፕሮ ሊግ ከይዱ ተባሂሉ ነይሩ ግን ንሱ ከም ዘይኮነ ዋላ ምልስ ኢልና ነቲ ፍጻሜ እንተደኣ ዘኪርናዮ ባዕሉ እውን ከም ዝበሎ ማለት እዩ ካብ ብዙሓት ጋንታታት ናይ ኤውሮጳ ናይ ፖርቱጋል ናይ ኣሜሪካ ናይ ብራዚል ከይተረፈ ፃውዒታት መፂዎ ከም ዝነበረ ግን እቲ ዘቕረብሉ ፕሮጀክት ከም ዘእመኖ which means እሱ ዝህቦ ኣበርክቶ ዝሰርሖ ታሪክ ዓበ ምዃኑ ስለ ዝኣመነ ናብቲ ፕሮሊግ ከይድ ከም ዝወሰነ ባዕሉ እውን ገሊፅዎ ኣሎ ስለዚ በዚ 200 ሚልዮን ጥራይ ዝትመን ኣይኮነን ናይ ክርስቲያኖ ስራሕ ወይ ድማ ጽልዋ ኣብዚ ፕሮሊግ ማለት እዩ ድሮ ንርኢ ኣለና
already ናብቲ ቻምፒየንስ ሊግ بعدما መንገዲ ሓንቲ ጋንታ ካብቲ ፕሮ ሊግ ተዓወቲ ተሳተፈሉ መንገዲ ኣብ ምሕሳብ ተበፂሕሎ ስለዚ እቲ ጽልዋ ናይ ክርስቲያኖ ሮናልዶ ቀሊል ከም ዘይኮነ بعيننا نريو لنا مالتي دحر كريستيانو رونالدو أسور سعيبهم نابت ليك سعيبهم زلو عبيتي شم زلوهم تتصاوتي أزيم دابو زحيهم زخودو زلو نابنت نمتكاس نيمار بنزيما ساديو ماني فيرمينيو هندرسون مندي كانت كولوبالي روبن نوفز لابورت أزيم بصحتهم بايزوي مهارز ميتروفيتش ولا انت انا عزبوا لنا خويناون توم زخود زلو تصاوتي جاست ادميهم ناو ريتايرمنت قربت رايد يكون اب تماكل عسراتات زركوبون اش تصاوت خيترفون درون ابتن غانتاتات ناي سعود عرب كصنبرو جميرهم አለው ስለዚህ በخمزي بفلاي انت دا قصيلو ابزي قرب عمታት እንታይ ክኸውን ከም ዝኽእል ይራይካዩ እርግጸኛ ክለባት ናይ ኤውሮጳ በዚ ናይ ፕሮ ሊግ ምብጋስ ኣዝዩ ስምባደ ኣቲወን ከም ዘሎ ጥር መጸ ሳመር መጸ ኣብቲ ናይ መስግጋር ግዜ ማለት እቲ ዘቕርብዎ ደለዋ ገንዘብ ምናልባት ቆም ኢሉ ክጽል ድዩ ኣይ ንፈልጥን ግን ኣብዚ ግዜ እዚ ግን እቲ ዘቕርብዎ ዘለው ገንዘብ ቀሊል ስለ ዘይኮነ ተጻወት በቀሊሉ ክሰድዑ ይገብሮም ስለ ዘሎ ጋንታታት ኣዘን ኣብ ስክፍታ እንደለዋ ናይ ኤውሮጳ ክለባት ምናልባት ከምዚ ናይዘን ኤውሮጳውያን ሃገራት which means ዓብሊግ ፈጢራን ዘለዋ ከም ኢንግላንድ ስፓኛ ፈረንሳ ጀርመን ኢታሊን ካልኦትን በቀሊሉ ዝመጸ ወይ በገንዘብ ድስራሕ ከም ዘይኮነ ርዱእ ነገር እዩ ምናልባት ከም ተቀዲምና ዝበልናዮ ክርስቲያኖ ሮናልዶ እንደዚ ተኸፊልዎ ዝበልናዮ ነዞም ተጻወት እዚኦም ዝኸፈሎም ዘሎ ገንዘቡን ነቲ መልክዕን ምስልን ናይቲ ሃገርን ናይቲ ሊግን ቀልጢፉ ንምቕያር ዳንበር ብኾም መንገዲ ጥራይ ክኸዱ እዩ ሓሳብ ዘለዎም ኣይብልኒ ህልዎም ካልእ ፕሮጀክት ማለት እዩ ብፍላይ ድማ ቶም ስዑዳውያን ወይ ድማ ዓረባውያን ተጻወቲ I think ኣብ ሓንቲ ክለብውን ካብ ሸሞንተ ንላዕሊ ፎርኤን ተጻወቲ ክገብሩ I think ዝፍቀድ ኣይመስለንን ግጸኛ ይኮንኩን ግን ንዕኦም እቲ ግራስሩት ፕሮጀክታት ብምቕራብ ነቲ ሊግ ውን ተወዳደርቲ ዝኾኑ ደቂ ሃገር ወይ ዓረባውያን ተጻወቲ ክህሉ ክሰርሑ ኮይኑ ይስማዓኒ እምበር ኣብተን ናይ ኤውሮጳ ክለባት ዓቢ ስክፍታ ይፈጢሩ ዘሎ ሓደ ካብቲ ዝኾረየ ተጻዋታይሲ ከምዚ መሐከልስ ረኺቡ ኢኻ ትብል anyway ግን ንሶም ናቶም ዕላማ ኣለዎም ዕላማኦም ከየተግብሩ ኣለዉ ብዓቢኡ ነተን ዓበይቲ ክለባት እኳ ኣብ ዓዲ እንግሊዝ ዘለዋ ብኦም ዳተወነና እንታይ ዓይነት ሪቮሉሽን ገይረን እንታይ ዓይነት ዓብላልነት የርኢ ኣለዋ ንሪኦ ኣለና ስለዚ ሳውዲ ፕሮ ሊግ ድማ ኣብ ዝቐረበ ዓመታት ክበጽሖ ዝኽእል ደረጃ ምናልባት ሓድሽ ነገር ተዘይተፈጢሩ ብኸምዚ ዘለዎ እንተደኣ ከይዶም ማለት ኣብ ገለ ደረጃ ከም ዝበጽሕ ይረኣየካ ድሮካስ ዞም ተጻወት እዚኦም ከይመፁ ክርስቲያኖ ጥራይ ናብቲ ሊግ ብምኻዱስ ተረኣይነቱ ዓብዩ ዋላ ነቲ ሊግ ውን ከሪኦ ዝደልያ ናይ ቴሌቪዥን ትካላት ውን በዚሕን ሶ ከምቲ ዝበልናዮ ማለት ክርስቲያኖ ሮናልዶ ሕጂ ኣብቲ ሃገር ጃስት ከም ሓደ ተጻዋታይ ጥራይ ኣይኮነን ድሕሰብ ማለት እቲ መሐመድ ቢን ሳልማን እቲ ልኡል ወይ ድማ ከም ንጉስ ኮይነት ሃገር ዝመርሓ ዘሎ ክኸውን እንከሎ ክርስቲያኖ ሮናልዶ ድማ ካብኡ ዘይነኣስ ክብርን ንግስነትን ይፍቲ ሃገር ተዋሂቦ ደሎ ንሕጂ ጥራይ ዘይኮነን ኩሉ ግዜ ተዘኪሩ ዝነብር ተጻዋታይ ክኸውን እዩ ምክንያቱ ነቲ ፕሮጀክቶም ኣሚኑ ንዕኡ ኣበርክቶ ክገብር ዝመጸ ከም ጅግና ስለ ዝቁጸር ማለት እዩ ኣብቲ ፕሮ ሊግ ወይ ድማ ኣብ ስዑዲ ድማ ላይክ ናይ ንግስነት ክብሪ ዝተዋህቦ ጸላዊ ሰብ ናይቲ
حاسبهم مدلو بروجكت كوينلو سلازي كريستيانو سغابتي ماتشم كابزو حسو اغري معاسيو ጫሙ ክሰቅላይን ፈለጥኒና ስጋብ ሕጂ እቲ ናቱ ስራሕን ጽልዋን ኣይጎደለን ኣብዚ ዝቐነየ ናይ መጻረይ ኳስ ብጀካ ብልኳኩ ንበዓል መባፔ ዝኣመሰሉ ተጻወቲ ብሾቶታት ብብዙሕ ሾቶታት በሊጽዎም 10 ሾቶታት ኣመዝጊቡ ሶ ጌና እቲ ማለት ልክዕ ከምቲ ቀደም ዝነበሮ ዓቕሚ ክህልዎ ይክእልኒ ግን ኣብቲ ፊዚካል ሻለብቲ ኣካላዊ ቋንቋ ክትሪኦ ከለኻ ግን ገና ደው ኩዕሶ ደው ናይ ምባል ምልክት ኣይትሪኤሉን ስለዚ ሮናልዶ ስጋብቲ ኣብ ኩዕሶ እግሪ ዘሎ እናተደነቕናሉን እንዳስተማቐርናዮም ክንከይድ ዝግባአና ተፃዋታ እዩ ብሕጂ ኣብዚ ዋንጫ ኤውሮጳ ክሳተፍ እዩ ብርግጽ ሶ ኣብ እውን ታሪክ ክውስኽ እዩ ወይ ሪካርዶ ክውስኽ እዩ ብዓቢ ግን ኣብዚ ፕሮ ሊግ እንታይ ዓይነት ስራሕ መወዳቱ ዝኾነ ስራሕ በቲ ውፅኢቱ እንዲድምዘን እንታይ ዓይነት ስራሕ እዩ ሰሪሑ ሮናልዶ በናይ ታሪክ ይኽዝከር ኣብዚ ፕሮ ሊግ ብሓባር ሪና ክርስቲያኖ ሮናልዶ ትናቱ ብራንድ ትናቱ ዓቕሚ ትናቱ ዝና ቀሊል ኣይኮነን ነዚ ተጠቂሞም ድማ ንሶም ኣብ ሰዓት እዚ ክለቦም ኣብ ምዕባይ ይርከቡ ኣለዉ ኣብ መወዳእታ ተኸታተልተይ ማለት እዩ እስከ ብዛዕባ ሮናልዶ ዘለኩም ሓሳብን ርኢቶን which means ብፍላይ ኣብዚ ፕሮ ሊግ ማለት እዩ ፈጢርዎ ዘሎ ጽልዋ ፈጢርዎ ዘሎ ለውጢ ብኸመይ ትጥምትዎ ሓሳብኩምን ርኢቶኩምን ከተስፍሩ ኣብ ኮመንት ይምሕፀን እዚ መደብ ድማ ከም ተቀዲመ ዝበልክዎ ብዘይናትኩም ምትብባዕን ደገፍን ኣብ ዝኾነ ክበፅሕ ስለ ዘይክእል ላይክ ሸር ሳብስክራይብ ብምግባር እንዳገበርኩም ከተተባብዑኒ ይምሕፀን ሳኹም ዝጸናሕኩ እነጸጋይ ብኤሜ ኣብ ዝቕፅል መደብ ካልእ ወግዒ ክሳብ ንራኸብ ሰሰና Cristiano Ronaldo takes his time, still got time. Oh, 2-0. Dreadful defending from Barcelona. He had all of the time in the world. Unbelievable. And just look at Gerard Piqué. Both he and Mascherano are looking to the sky as if to say, what's happening here? And then Ronaldo! What a goal by Cristiano Ronaldo! Sensational! The greatest marksman in the history of the Champions League with an absolute beauty! My word, if you pipe up to us, all the Juventus fans around...